ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራዊ ተቐዳዳማይ ብሽክለታ ቢንያም ግርማይ ኣመዝጊብዎ ዘሎ ድሙቕ ዓወት፣ ሃገራዊት ጋንታ ኤርትራ ቅድድም ብሽክለታ ከም ዘይትሳተፈሉ ዝተገልጸ ውድድር፣ ካብ ኢትዮጵያ ልሒኹ ወጺኡ ዘሎ ኤርትራ እውን ዝተጠቕሰትሉ ብዛዕባ ዘተ እውን ዝገልጽ ሰነድ፣ ልኡኻት ኢትዮጵያ ናብ ስዑዲ ዓረብ ዝገብርዎ ዘለዉ ምብጻሕ፣ ኣብ ኬንያ ዝተመሓላለፈ መጠንቀቕታ፣ ኣሜሪካ ንሩስያ ዝሃበቶ መልስን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሻምፒዮን ዓለም ትሕቲ 23 ዓመት ንኤርትራ ብሩር መዳልያ ዘግዘመ ቢንያም ግርማይ ትማሊ ኣብ እስጳኛ ኣብ ዘካየዶ ናይ ሓደ መዓልቲ ውድድር ንፍሉጣት ተቐዳደምቲ ዓለም ብምርታዕ ቀዳማይ ወጺኡ። ምስ ጋንታ ኢንተርማች ዋንቲ ጉበርት ተሰሊፉ ዓለም ለኻዊ ውድድራት ዘካይድ ዘሎ ተቐዳዳማይ ብሽክለታ ቢንያም ግርማይ ንከም ሪያን ጊብሰን፣ ጊያኮሞ ኒዞላን ዝኣመሰሉ ብርቱዓት ቮላሪስታታት በሊጹ እዩ ኣብ ቅጽበታዊ ውድድር ብምስዓር ብሉጽነቱ ኣመስኪሩ ዘሎ። እቲ ውድድር 173.2 ኪሎ ሜተር ዝሸፈነ ዝነበረ ኮይኑ፣ ቢንያም ግርማይ ድማ ብ3 ሰዓትን 50 ደቂቕን 48 ካልኢትን እዩ ዛዚምዎ። ብማእከላይ ግምጋም ከኣ ኣብ ሰዓት 45 ኪሎ ሜተር ይጓዓዝ ነይሩ። እዚ ካብ መጀመርታ ብዙሕ ናይ ምምላቕ ፈተነታት ዝተረኣየሉ ውድድር፣ ጉጅለታት እናመለቋን ብዓባይ ጉጅለ እናተዋሕጣን ሓያል ውድድር ድሕሪ ምክያድ፣ ኣብ መወዳእታ ቢንያም ግርማይ ዝርከባ 46 ተቐዳደምቲ ዝሓዘት ዓባይ ጉጅለ ብጥርንፍታ ናብ መዛዘሚ ሕንጻጽ ኣብ ዝበጽሓትሉ እዩ ቢንያም ግርማይ ብሓያል ቅጽበታዊ ውድድር ካብታ ጉጅለ መሰስ ብምባል ቀዳማይ ክወጽእ ክኢሉ ዘሎ። ንዕኡ ተኸቲሉ ምስ UAE ኢማራትስ ዝወዳደር ደቡብ ኣፍሪቃዊ ሪያን ጊብሰን ካልኣይ ክወጽእ እንከሎ፣ ምስ እስራኤል ፕሪምየር ቴክ ዝወዳደር ኢጣልያዊ ጊያኮሞ ኒዞላ ሳልሳይ ወጺኡ። ቢንያም ግርማይ በዚ ትማሊ ዘመዝገቦ ዓወት ንገዛእ ርእሱን ንኤርትራን ኣብ UCI 75 ነጥቢ ኣመዝጊቡ ኣሎ። ጽባሕ ዕለት 29 ጥሪ ትሮፊዮ ፖሎንካ ኣንድራታካስ ኣብ ዝተሰምየ ናይ ሓደ መዓልቲ ውድድር፣ 30 ጥሪ እውን ብተመሳሳሊ ትሮፊዮ ፕላያ ደ ፓልማ ኣብ ዝበሃል ውድድር ጸወታ ክህልዎ ምዃኑ ብመንገዲ ትዊተር ሓቢሩ ኣሎ። ቢንያም ግርማይ ድሕሪ ዓወቱ ብትዊተር፣ "ንሓድሽ ናይ ውድድር ወቕቲ ብኸምዚ ምጅማርና ኣመና ዘደንቕ እዩ" ብምባል ኢዱ ሓፍ ኣቢሉ መስመር ሕንጻጽ እንዳረገጸ እተርኢ ስእሉ ኣሰንዩ ሓጎሱ ገሊጹ ኣሎ። እዚ ከምዚ ኢሉ እንከሎ ድማ፣ ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ካብ 20 ክሳብ 27 ለካቲት 2022 ዝካየድ ዙር ሩዋንዳ ከም ዘይትሳተፍ ኣዳለውቲ እቲ ውድድር ብመንገዲ ትዊተር ሓቢሮም። መርበብ ሓበሬታ እቲ ዙር፣ ሃገራዊት ጋንታ ኤርትራ ንቕጥዕታት መምርሒታት ጥዕና እቲ ውድድር ስለ ዘየማልአት ኣብቲ ውድድር ከም ዘይትሳተፍ ሓቢሮም ኣለዉ ኢሉ ኣሎ። ብመሰረት ቅጥዒ እቲ ውድድር፣ ዝኾነ ተቐዳዳማይ ጸረ ኮሮና ክታበት ክወስድ ዘገድድ ሕጊ ከም ዘሎ ዝፍለጥ ኮይኑ፣ ኣዳለውቲ እቲ መደብ እቲ ምኽንያት ብኩራት ሃገራዊት ጋንታ ኤርትራ ስለ ዘይተኸትቡ እዩ እኳ እንተዘይበሉ፣ ኣብ ኤርትራ ክታበት ክሳብ ሕጂ ስለ ዘይተጀመረ እቲ ምኽንያት ዘይምኽታብ እቶም ተጻወቲ ክኸውን ከም ዝኽእል ብዙሓት ርእይቶታቶም ይህብሉ ኣለዉ። እዚ ብUCI ኣፍልጦ ተዋሂብዎ ንመበል 14 ግዜ ክካየድ ውጥን ወጺእዎ ዘሎ ውድድር፣ ካብ 2019 ጀሚሩ ናብ 2.1 ብUCI ዝወሃብ መለክዒ ምስ ተሰጋገረ፣ ምስ ዙር ጋቦን ትሮፒካል ኣሚሳ ቦንጎ ማዕረ ብምዃን ሓደ ካብ ዝሓየሉ ዙራት ናይ ኣፍሪቃ ኮይኑ እዩ ዘሎ። 51 ገጻት ዘለዎ ብሚኒስትሪ ወጻኢ ጉዳያት ኢትዮጵያ ዝተዳለወ ምስ መራሕቲ ትግራይ ዝግበር ዘተን ካልእን ትሕዝቶ ዘለዎ ሰነድ ምስ መንግስቲ ኢትዮጵያ ቅርበት ብዘለዎም ወገናት ንቓልዕ ወጺኡ ኣሎ ተባሂሉ። ኣብቲ እዚ ሕጂ ኣብ ማሕበራዊ ገጻት ኢንተርኔት ብብዝሒ ዝዛወር ዘሎ ሰነድ፣ ኢትዮጵያ ብኸመይ መንገዲ ነቲ ምስ ኣሜሪካን ሃገራት ምዕራብን ዝነበረ ምሕዝነት ተዕሪ፣ ብኸመይ ከ ምስኦም ልዝብ ትገብርን እዩ ዝገልጽ። ከም ዝፍለጥ፣ ድሕሪ ምጅማር ኲናት ትግራይ ኣብ መንጎ ኢትዮጵያን ኣሜሪካ እትመርሐን ሃገራት ምዕራብን ዝጸንሐ ምሕዝነት እንዳተበትከ ዝመጸ ኮይኑ፣ ሃገራት ምዕራብ ከኣ እቲ ውግእ ጠጠው ክብል ኣብ ልዕሊ ምምሕዳር ኣብይ ኣሕመድ ሓያል ዝኾነ ጸቕጢ ክገብራ እየን ጸኒሐን። ከም ውጽኢት ናይቲ ጸቕጢ ከኣ ኢትዮጵያ ካብቲ ኣግዋ ዝበሃል ናይ ናጻ ቀረጽ መደብ ኣሜሪካ ክትእለ እንከላ፣ ኣብ ልዕሊ እታ ኣብ ጎኒ መንግስቲ ኢትዮጵያ ናብ ትግራይ ወተሃደራታ ዝሰደደት ኤርትራ ከኣ እገዳ ክግበር እዩ ተራእዩ ነይሩ። ኣብዚ ሕጂ ልሒኹ ወጺኡ ተባሂሉ ተዘርጊሑ ዘሎ ሰነድ ከኣ መንግስቲ ኢትዮጵያ ምስ ህወሓት ከዘራርብ ከም ዘለዎ፣ ግን እቲ ዘተ እቲ መንግስቲ ላዕለዋይ ኢድ ሒዙ ክኣትዎ ከም ዘለዎ፣ ብዘይ ዘተ ከኣ ኢትዮጵያ ኣብ ከቢድ ቁጠባዊ ጸገም ክትኣቱ ከም እትኽእል እዩ ተገሊጹ። ኣብዚ ልሒኹ ዘሎ ሰነድ ኤርትራ እውን ተጠቒሳ ዘላ ኮይና፣ ኣብዚ ሰነድ ከኣ ሕቡራት መንግስታት ኣሜሪካ ንመራሒ ኤርትራ ፕሬዚደንት ኢሳያስ ኣፈወርቂ ክትኣሊ ድሌት ኣለዋ ዝብል እዩ ተጠቒሱ ዘሎ። ብጀካ እዚ ድማ ኣብዚ ሰነድ ግብጽን ሱዳንን ዘይእመና ከም ዝኾና፣ ሱዳን ነቲ ኣብ ትግራይ ዘጋጠመ ኲናት ተጠቂማ ነቲ ነዊሕ ዓመታት ዘከራኸረ ብኣልፋሸቃ ዝፍለጥ ከባቢ ከም ዝተቖጻጸረት ክግለጽ እንከሎ፣ ግብጽን ሱዳንን ኣብ ጉዳይ ምምላእ ግድብ ሕዳሰ ዘለወን ተቓውሞ እውን ተገሊጹ ኣሎ። ኣብዚ ሰነድ ከኣ ብሓፈሻ መንግስቲ ኢትዮጵያ ምስ መራሕቲ ትግራይ ዘተ ክገብር ድሌት ከም ዘለዎ ዝተመልከተ ኮይኑ፣ ቅድሚ ዘተ ግና መንግስቲ ኢትዮጵያ ዝለዓለ ኢድ ክህልዎ ኣለዎ እዩ ዝብል። ነዚ ሕጂ ልሒኹ ተባሂሉ ኣብ ማሕበራዊ ገጻት ኢንተርኔት ተዘርጊሑ ዘሎ ሰነድ ብዝምልከት ብወገን መንግስቲ ኢትዮጵያ ይኹን ኤርትራ ዝተዋህበ ዝኾነ መልሲ የለን። ካልእ ምስቲ ኣብ ኢትዮጵያ ዘሎ ኩነታት ብዝተሓሓዝ ድማ ባይቶ ጸጥታ ውድብ ሕቡራት ሃገራት ንኢትዮጵያ ከም ኣርእስቲ ኣልዒሉ ኣኼባ ክገብር ምዃኑ ተገሊጹ። እዚ ብኣየርላንድ፣ ኣልባንያ፣ ፈረንሳ፣ ዴንማርክ፣ ዓባይ ብሪጣንያን ሕቡራት መንግስታት ኣሜሪካን ክግበር ምእንቲ ጻውዒት ቀሪቡ ዘሎ ኣኼባ ባይቶ ጸጥታ ብዛዕባ ዘሎ ሰብኣዊ ቅልውላው ክዝቲ ምዃኑ ተገሊጹ ኣሎ። ብሚኒስተር ፋይናንስ ኢትዮጵያ ኣሕመድ ሽደ ዝምራሕ ጉጅለ ልኡኽ ኢትዮጵያ ምስ ኩነታትን ኣተሓሕዛን ኣብ ስዑዲ ዓረብ ዝርከቡ ኢትዮጵያውያን ብዝምልከት ምስ ሰበ ስልጣን እታ ሃገር ንምዝርራብ ናብ ርእሰ ከተማ ስዑዲ ዓረብ ሪያድ ከም ዝኣተወ ኤምባሲ ኢትዮጵያ ኣብ ስዑዲ ዓረብ ኣፍሊጡ። እዚ ጉጅለ ልኡኽ ብዙሓት ኢትዮጵያውያን ኣብ ኣብያተ ማእሰርቲ ስዑዲ ኣዝዩ ሕሱም ብዝኾነ ኩነታት ይሳቐዩ ምህላዎም ኣብ ዝግለጸሉ ዘሎ እዋን እዩ ናብታ ሃገር ገይሹ ዘሎ። እቲ ጉጅለ ብጀካቲ ንኣተሓሕዛ ኢትዮጵያውያን እሱራት ኣመልኪቱ ዘካይዶ ዘተ ኣብ ካልኦት ክልተኣዊ ጉዳያትን ነቲ ኣብ ሰሜናዊ ክፋል ዘሎ ኲናትን ብዝምልከት መብርሂ ክህብ ትጽቢት ይግበር። ካብ ኢትዮጵያ ዝኸደ ልኡኽ ምስ ንጉስ ስዑዲ ዓረብን ካልኦት ሰበ ስልጣን እታ ሃገርን ክዝተይ ምዃኑ ነቲ ጉዳይ ዝከታተሉ ዘለዉ ምንጭታት ሓበሬታ የመልክቱ። ብረቡዕ 26 ጥሪ ናብ ሪያድ ዝኣተወ ጉጅለ ልኡኽ ኢትዮጵያ ላዕለዎት ሰበ ስልጣን፣ ተወከልቲ ዝተፈላለዩ ሃይማኖታት፣ ዓበይቲ ዓድን ዲፕሎማሰኛታትን ዝሓቖፈ ምዃኑ ተፈሊጡ ኣሎ። እታ ብሃብቲ ነዳዲ እትፍለጥ ሃገረ ስዑዲ ብዙሓት ኢትዮጵያውያን ናብርኦም ንምምሕያሽ ብስደት ካብ ዝኸዱለን ሃገራት ማእከላይ ምብራቕ ሓንቲ ምዃና እዩ ዝፍለጥ። ይኹን እምበር መንግስቲ እታ ሃገር ናይ ስራሕን መንበርን ፍቓድን የብሎምን ንዝበሎም ኢትዮጵያውያን ኣብ ኣዝዮም ጸበብትን ዘይምችዋትን ኣብያተ ማእሰርቲ ከም ዘጽንሖም ብተደጋጋሚ ክዝርጋሕ ኣብ ዝጸንሐ ዜናታት ተሓቢሩ እዩ። ኣብ ርእሰ ከተማ ኬንያ ናይሮቢ ኣብ ልዕሊ ምዕራባውያን ዝቐንዐ ግብረ ሽበራዊ መጥቃዕቲ ክካየድ ከም ዝኽእል ሃገራት ምዕራብ ኣጠንቂቐን። ኣብዚ እዋን ፈረንሳን ሆላንድን ዝርከበን ብዙሓት ሃገራት ምዕራብ ኣብ ዝመጽእ ቀረባ መዓልታት ኣብ ኬንያ ዝርከቡ ዜጋታተን ሓያል ዝኾነ ጥንቃቐ ክገብሩን ኣብ ዓበይቲ ሆቴላትን ብዙሕ ህዝቢ ዝእከበሉን ቦታታት ጥንቃቐ ክገብሩን ጻውዒት ኣቕሪበን ኣለዋ። ኤምባሲ ፈረንሳ ኣብ ናይሮቢ ኬንያ ኣውጺእዎ ኣብ ዘሎ መጠንቀቕታ ንወጻእተኛታት ዕላማ ዝገበረ ኣብ ህዝባዊ ቦታታት ሓያል ናይ ግብረ ሽበራዊ መጥቃዕቲ ሓደጋ እዩ ዘንጸላሉ ዘሎ። ስለዚ ዜጋታት ኣብ ኬንያ ብፍላይ ከኣ ኣብ ናይሮቢ ኣብ ሆቴላት፣ ዓበይቲ ናይ ዕዳጋ ቦታታት፣ መእከቢ ኣዳራሻት ልዑል ጥንቃቐ ክገብሩ ምኽሪ የሕሊፉ እዩ ዝርከብ። ሩስያ ንጎረቤታ ዩክሬን ክትወርር ትኽእል እያ ዝብል ስግኣት ሰፊኑላ ኣብ ዘሎ እዋን፣ ኣሜሪካ ነቲ ዩክሬን ኣባል ኔቶ ክትከውን የብላን ዝብል ጠለብ ሩስያ ነጺጋቶ። ብኻልእ ወገን፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ነቲ ተፈጢሩ ዘሎ ቅልውላው ዩክሬን ንምፍታሕ ንሩስያ ወግዓዊ መልሲ ከም ዝሃባ ድማ ኣፍሊጡ። ሕቡራት መንግስታት ኣሜሪካ ኣብቲ ንሩስያ ሂባቶ ዘላ መልሲ፣ ኣሜሪካ ዝኾነ ሕድገታት ከም ዘይትገብር፣ እንተኾነ ሩስያ ክትስዕቦ ኣብ ዝግብኣ ዲፕሎማስያዊ ጎደና ክትኣቱ ጻዕሪ ከም ዝገብሩ ሓቢሮም ኣለዉ። ሕቡራት መንግስታት ኣሜሪካ ምስ ኔቶ ተሓባቢራ ንሩስያ ኣብ ዝሃበቶ መልሲ፣ ሃገሩ ከተጽንዖ ከም እትደሊ ሓደ ሩስያዊ ሚኒስተር ገሊጹ ኣሎ። ሩስያ ብዛዕባ ወተሃደራዊ ሽርክነት ኔቶን ካልእ ኣተሓሕዛ ጸጥታዊ ጉዳያትን ኣመልኪታ፣ ኣሜሪካ ናብ እትመርሐን ሃገራት ኔቶ ሓደ ጽሑፍ ሰዲዳ እያ ጸኒሓ። ሓደ ካብቲ ኣብቲ ጽሑፍ ሰፊሩ ዝነበረ ሕቶታት ድማ፣ ዩክሬንን ካልኦት ሃገራት ምብራቕ ኤውሮጳን ናብ ውድብ ኔቶ ከይጽንበራ ዝብል ውሳነ እዩ። ኣሜሪካ ግና ሕመረት መትከለይ እዩ ዝበለቶ ጉዳይ፣ ዩክሬን ከም ልኡላዊት ሃገር መጠን ናብ ዝደለየቶ ውድብ እንተላይ ኔቶ ናይ ምጽንባር መሰላ ክኽበር ከም እትደሊ ንሩስያ ከም ዝገለጸትላ ማዕከን ዜና ቢቢሲ ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።